ሰላም ሰላም ዝኸበርኩም ተኸታተልተይ፣ ሕጂ ኸዓ ከመይ ጌርና ከምዚ ዓይነት ጣይታ ነውፅእ ብሓንሳብ ክንገብር ኢና ማለት እዩ። እቲኦም ናተይ ተኸታተልቲ ወይ እውን እተን ናተይ ተኸታተልቲ እንኳዕ ደሓን መጻኽን። እቶም ሓደሽቲ ዝኾንኩም ከዓኒ ብሰላም ምጽኡ። ኣብዚ ናተይ መደብ ከዓ ሳብስክራይብ፣ ሸር፣ ላይክ ክትተሓጋገዙኒ ክትገብሩለይ ከዓ ዓብዪ ተስፋ ኣለኒ ማለት እዩ። ምኽንያቱ ሕጂ እየ ጀማሪት፣ ንዓኹም ሒዘ እየ ከዓ ንዓኽን ሒዘ እየ ማለት እዩ። ነዚኣ ከመይ ጌርና ንሰርሓ ከዓ ሕጂ ክንርኢ ኢና ማለት እዩ። እዚ ጣይታ ነዚ ይመስል። ካብዚ ንላዕሊ ተውፅኣ ብዙሓት ወሓላሉ ኣዴታትን ኣሕዋትን ከም ዘለኽናኒ ይፈልጥ እየ፣ ግን ኣነ ከዓ ደዓቕመይ ማለት እዩ። እሺ በላ ናብታ ሒዘያ ዘለኹ ንእቶ። ቻው። ሕጂ ናብቲ ሒዝናዮ ዘለና መደብ ክንሰግር ኢና። ነዚ ንምድላው ከዓ ወይ ነዚ ጣይታ ንምድላው ከዓ ዘድልዩና ነገራት ኪንዋ ዝንሀለ ማለት እዩ። እዚ ከዓ ኣብ ጀርመን እኳ ኣነ ኣብ ዲኤም እየ ረኺበዮ። ኣብ ዲኤም ኣሎ፣ ሙለር፣ ኣብቲ ካልእ ሃገራት ከዓ ከምዚ ጌርና ፅሒፍና ክንሪኦ ንኽእል ኢና ማለት እዩ። ናይ ቡልቱግ እዩ ዘይተተጋግየ ብትግርኛ ማለት እዩ። እዚ ክንጥሕኖ ኢና ኣብዚኣ ማሽን እዚኣ ጌርና። ኣነ ሕጂ ክልተ ዓይነት ኪንዋ እዩ ዘለኒ። ኣጋጣሚ እዚአን ናይ ቅድም ዝነበራ እየን፣ እቲአን ከዓ ኣምፅአን ማለት እዩ። ግን ኣነ ነዚአን እንተላይ ክገብረን ደልየ፣ ግን ግድን ኣይኮናን ክልተ ዓይነት ክህልወና ዘለዎ። ኣነ ግን ኩለን ክገብረን ስለ ዝደለኹ እየ፣ ንኩሉስ ክእትዎ ስለ ዝደለኹ እየ ማለት እዩ። ኩሉ ሓደ እዩ፣ ግን ሕብሪ ጥራይ ዝፈላለ እምበር ወላ ሓንቲ ፍልልይ ወላ ሓደ የብሉን። ነዚ ኪንዋ ጥሒነ ኣብዚ ከምዚ ገይረ ኣለኹ። እቲአን ሕብሪ ተፈላለየን ከምቲ ዝድለ ማራ ድኹም ክኾነልና ኢልና ኣይንሕሰብ ማለት እዩ። ከምቲ ዝድለ ኣየድክሞኒ፣ ተደኺምልና ናትና ኸ ጽቡቕ። ኣብዚ ኸዓ ንህለ ሱፍ፣ እዚ ኸዓ ፍሮ ዱባ፣ ካብኡ ኸዓ ቀቁርብተይ ክገብረሉ እየ ብዝያዳ። ክልተ ማንካ ናይ መብልዒ ይኸውን ይገብረሉ ኣለኹ ማለት እዩ። ካብ ክልቲኡ ብገምጋም እየ ኣነ ዝገብር ዘለኹ። ከምኡ ገርና ክንዕቅኖ ንኽእል ኢና፣ ወይ ከዓ ከምዚ ናተይ ብገምጋም ከዓ ክንገብር ንኽእል ኢና። ሕጂ ንሕሩጨይ ኩሉ ኣኻኺበዮ ንህለኹ። እዚአን እቲአን ናይ ኪንዋ ዝረኣናየን ጣሕናየን እየን። እዚ ሕሩጭ ጣፍ እዩ። እዚ ኸዓ እቲ ናይ ዕምባባ ሱፍን ናይ ፍሮ ዱባን ዝጠሓንክዎ እዩ። ኣብዚ ኸዓ ንህለ ማንድል ወይ ከዓ ኣልመንድ ተጠሓነ ማለት እዩ። ምስ ገፈሉ ዝተጠሓነ እዩ፣ ናተይ ባዕለይ ዝጠሓንክዎ እዩ። ካብዚ ኸዓ ሓደ ማንካ መብልዒ ክገብረሉ እየ ማለት እዩ። ብዝያዳ ከምዚ ዓይነት ማሽን እንተልያትና ኣዝያ ጽብቕቲ እያ ማለት እዩ። ክልተ እየን ሒዘን ዝጸንሓ። እታ ሓንቲ ንቡን ክንገብረላ ንኽእል ኢና፣ እታ ሓንቲ ኸዓ ናይ ቀመም ጥራይ ክንገብረላ ንኽእል ኢና ማለት እዩ። ኣብ ገዛና ዝደለናያ ክንጥሕን ንኽእል ኢና። ኣብዚ ቁሩብ በዚኣ ዓቐን ሕሩጭ መሸላ ገይረሉ ኣለኹ። በዚ ዓቐን ማለት እዩ። እዚኣ 200 ትብል ዘላ ማለት እዩ። ሚሊግራም፣ ሚሊ ትብል ዘላ። ይቕሬታ፣ እዚኣ ናይ ታሕተወይቲ ኣርእየኩም። እዚኣ ወይ ከዓ ሓደ ካብ ማለት ሓደ ኩባያ ማለት እዩ። ሕጂ ንብምሉኡ ብሓንሳብ ክሕውሰ፣ ኣነ ኣይጸልዎን እየ፣ እዚ ብምሉኡ ክሕውሰ ማለት እዩ። እዚአን ናይ ሱፍ ኣብዚ የእትወን፣ እዚአን ኣብዚ የእትዎ። እዚ ነፍየ ቅምጠ ጥራሕ። ከምዚ ጌርና ሓዋዊስናዮ እንደገና ኣባዕኸ ከምዚ ዓይነት ገይረ ይገብረሉ ማለት እዩ። ሽዑ ኣልመን ወይ ማንድል ከዓ ገብረሉ እየ ሓደ ማንካ። ከምዚኣ ትመስል ማይ ፀሓይ ወይ ከዓ ማይ ልብጥ ዝበለ ገይረ ከዳውስ እየ ማለት እዩ። ያ፣ እዚኣ ትመስል ማለት እዩ። ከዳውስ እየ ሕጂ ማይ ልብጥ ዝበለ ገይረ ማለት እዩ። መልወሲና ጎማ ኮይኑ፣ ኣምላኽ ናብ ዓድና እንምለሰሉ ግዜ ይፍጠረልና። ብመሬት ዝተሰርሐ ጌርና ክንሰርሕ ማለት እዩ። እዚ ንባዕሉ እዚ ጎማ ፅቡቕ ኣይኮነን፣ ግን ኣማራፂ ስለ ዘየለ ብጎማ ምልዋስ እዩ። ካልእ ኣማራፂ ተረኺብክን ከዓ ሓብራኒ ኢኽን። ሕራይ በላ። ሕጂ ናተይ ከምዚ ይመስል ኣፀቢቐ ኣዳዊሰ፣ ማይ ብሑቕ ከዓ ገይረሉ ከይረኣኹኹን፣ ከምዚኣ ገይረ ሕጂ ክብለ። ግን ክንሓስዮ ከለና ብጣዕሚ ፅቡቕ ገይርና ክንሓስዮ ኣለና ማለት እዩ። ኣብቲ ምሕሳይ ኣይረኣኹኹን። ሕጂ ከምዚኣ ገይርና ከዳዲና ነቐምጣ ማለት እዩ። ሕጂ ብሑቐይ ድሕሪ 34 ሰዓት ማለት እዩ ከምዚ ኢሉ ፀኒሑ ማለት እዩ። ፃዕዳ ፃዕዳ ገይሩ ነይሩ፣ ቁርብተይ ከምዚ ዓፍራ ማለት እዩ። ማይ ግን ብዙሕ ኣይሓዘን ፀኒሕኒ፣ ነቲ ፃዕዳ ፃዕዳ ግን እልይ ኣቢለዮ ማለት እዩ። ሕጂ ብሓደ ኮይንና ክንቁጥኖ ኢና ብማይ ውዑይ ሸኽሸኽ ዝበለ። ሕጂ ኣነ ከምዚ ዝበለ ጨው ክገብረሉ እየ። ጨው ዘይንደሊ ተኮይንና ኣይንግበረሉ። ኣነ ግን ጨው ክገብረሉ እየ ማለት እዩ። ከምዚ ገይረ ጨው ይገብረሉ፣ ሽዑ ማይ ሸኽሸኽ ዝበለ ከዓ ይገብረሉ ማለት እዩ። እንሆ ማይ ውዑይ ገይረሉ ኣለኹ። ሕጂ ከዳውሰ ከምዚ ይመስል። ሕጂ ኣዳዊሰዮ ከምቲ ዓቐኑ ዝበልናዮ ማይ ንገብር። በዚ ኣጋጣሚ ግን፣ ዋላ ድስቲ ዓብዪ ተሃሊና እውን ኣብኡ ጌርና እቲ ማይ ውዑይ ክንገብሮ ንኽእል ኢና። እቲ ጎማ ኣነ ደስ ኣይበለንን፣ ግን ኣማራፂ ስለ ዘይብለይ ኣብኡ ከሎ ገይረዮ ማለት እዩ። ሕጂ ፀኒሕና ክንስንክቶ ኢና። ሕጂ ከዓ ተመሊስና ኣለና። ድሕሪ 3 ሰዓት ፀኒሐ ምስ ላፈኽዎ ማለት እዩ። ሕጂ ክንርእዮ ኢና። ሓወይ የርስና ኣለኹ። በዚ እውን ብሒቑ ቀዲሕ ኣለኹ ማለት እዩ። ክንርእዮ ኢና ከመይ ከም ዝወፅእ። ሕጂ ረሲናትልና እያ ምስ በልና ክንርእያ ኢና ማለት እዩ። ንካስስ ኢና። ከምዚኣ ትመስል መጎጎ ኤውሮጳ ማለት እዩ። ንካስሰላ ኢና ሕጂ። ሕጂ ክኸድኖ እየ። ዋው፣ ይበል ጣይታ። ጣይታና ከምዚ ይመስል ማለት እዩ። ይውፅእ ኣለኹ። ዝባኑ ከዓ ከርእየክን እየ። ከምዚ ይመስል፣ ብጣዕሚ ልስሉስ ከማን። ኣነ ቁሩብተይ ኣርጉድ የብሎ፣ ማራ ክንጽል ኣይከኣልኩዋን። እቲ መጎጎ ማለት እዩ፣ ከምዚኣ ግን ይፈልሕ ማለት እዩ። ግን ጣይታ ብጣዕሚ ጽቡቕ ረኺበዮ። ጽቡቕ ትረኽብኦ ከዓ ተስፋ ይገብር ማለት እዩ። ካብዚ ንላዕሊ ተውፅኣ እውን ትህልዋ ትኽእላ ኢኽን፣ ግን ንሓደ ሓደ ከዓ ክትጠቅም ትኽእል እያ። ጣይታ እንዳውፃእኹ እየ ዘለኹ። ኣብ መንጎ የቋርፅ ኣለኹ ምእንታን እቲ ቪድዮ ከይነውሕ። ኩሉ ምስ ወዳእኹ ግን ናይ መወዳእታ ማለት እዩ ከርእየኩም እየ። እዚ ይመስል ጣይታይ ከምዚ የውፅእ ኣለኹ። ኣነ በዚ ኣጋጣሚ እዚ ክነግረኩም ዝደሊ ከዓ፣ ኣነ ዳይሬክት ናብቲ ፕላስቲክ ኣየብሎን እየ። ሓደ መሶብ የብለይ፣ ግን ኣብ ሴና ናይ ዓድና ሴና ይገብሮ። ድሕሪኡ ነታ ሴና፣ ፕላስቲክ ዝተሓት ኣሎ፣ ፕላስቲክ የንፅፈላ። ነታ ኣብታ ልዕሊ ፕላስቲክ ከዓ እቲ ኣነ ዝኣምኖ ፅሩይ ፅፉፍ እንጀራ ክኾነኒ እየ ዝበልክዎ፣ ጨርቂ ከዓ ይገብረሉ ማለት እዩ። ጣይታ ውዕይ ኣውፅኤ ኣብ ፕላስቲክ ኣይገብርን እየ። ምክንያቱ እቲ ፕላስቲክ ዋላ እኳ 1000 ግዜ እኳ ንእንጀራ ኢልካ ይዳሎ ይኸውን እቲ ፕላስቲክ ማለት እዩ። ግን ፕላስቲክ ካብ ፕላስቲክ ስለ ዘይሓልፎ እቲ ጨርቂ ይሓይሽ ብዝበሃል ኣብታ ልዕሊ ፕላስቲክ ኣንፂፈ ብድሕሪኡ እታ ጨርቂ ይጥቀመላ ማለት እዩ። በዚ ኣጋጣሚ ንስኻትኩም ከ እንታይ ትጥቀማ ትነግራኒ ማለት እዩ። ኣነ ባዕለይ ሓሳብ ዝሓሰብክዋ እያ እቲኣ ጨርቂ ማለት እዩ። ያ። ጣይታይ ሕጂ ነዚ ይመስል ማለት እዩ። ኣነ ወዲኤ ንቐዳም ሰንበት ዝኾነኒ የውፅኤ። ሓንቲ ጣይታ ናተይ ካብ ብጣዕሚ ረቋድ እያ። ያ። ኣብ ናይ መወዳእታ ከምዚኣ ገርና ጣይታና ንኸድና ማለት እዩ። ቁርተይ ምስ ዝሓለለይ እዚ ክኸድነ እየ። ከምዛ ዝበልኩኹን ማለት እዩ። ጨርቂ ዝጥቀም ከምዚኣ ትመስል። በዚ ኣጋጣሚ ክትፈትውኣ ከዓ ኣዝየ ተስፋ ኣለኒ። ዝኾነ ንስኻትክን ከመይ ትገብራ ወይ እውን ርእይቶ ተሊክን እውን ክትፅሕፋለይ ትኽእላ ኢኽን። ፀገም ትበሃል የብሉን። ኩሉ ይቕበል እየ ማለት እዩ። ያ፣ ንሕና ሕጂ ኣብዚ ወዲእና ኣለና። ክሳብ ብኻልእ ቪድዮ ንራኸብ። ሰሰናዩ፣ ቻው።